ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ንስራሕክን እንታይ ጌርክን ትኸዳ ኣለኽን? ከመይ ከመይ እዩ ዝብሎ ዘሎ እዚ ቀሺ ናይ ዓድና? ኣነ ገርመኒ ኣሎ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ተጨናነቕና ሰባት ሃሊና ጭንቀትና ናብ ደገ ኣብ ዝኾነ ቦታ ነምጦ፣ ናብ ዝኾነ ቦታ ወይ ድማ ንሸንድዮ ማለት እዩ። ብምቕፃል ኣብ ጥቓና ዘሎ ብሽኩቲ ክኾን ይኽእል፣ ቺፕስ ክኾን ይኽእል፣ እንድሕር ምንም ዘይብልና ከዓ ችግር የብሉ፣ ኖርማል እዩ። ዋላ ስዋ። ሕዚ ምቕፃል ናብ ቪድዮና ከእተወኩም እዩ ኣሕዋት። ቅድሚ ናብ ቪድዮና ምንታይና ግን ነሻ ነዚ ሓደሽቲ ክኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክበፅሕ ስለ ዘለዋ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ከጀምረኩም ሓንቲ ሕቶ እያ፣ ንኩላትኩም እያ ዝሓቶ። እሺ፣ ብዝተኻእለኩም መልስዋ። መን ሽምኪ፣ መን ሽምካ፣ መን እዩ ሽምኩም? መን ሽምኪ፣ መን ሽምካ፣ መን እዩ ሽምኩም? እሺ ኣሕዋት፣ እዛ ቪድዮ ከም ዝረኣኹማ ኢኹም። እስቲ ኩላትኩም ነናይ ባዕልኩም ሽም ኣብ ኮመንት ጸሓፉልና። ኣብ ቀጻሊ ቪድዮና ከንብቦ ክፍትን እየ። ናይ ኩላትኩም ሽም ጸሓፉለይ። እሶ ዝመታዩና ኣሎ ቀልጢፎም ዝሓርቁ። እሺ። ትፈልጡ ዶ እዚኦም ቀልጢፎም ዝሓርቁ ሰባት፣ በቃ ቀልጢፎም ጥራርዓ ገለ ድብሉ ሰባት ሲ፣ በቃ እታ ልቦም ንጽህቲ፣ ፈቃራት፣ ንሰብ ቀልጢፎም ይኣምኑ፣ በቃ ንኻልእ ሰብ ከም ነብሶም ገይሮም ይሓልዩ፣ በቃ ከምዚ ከማይ በቃ ብሕጽር ዝበለ። እሺ ኣሕዋት፣ እዛ ቪድዮ ከም ዝሰማዕኩማ ኢኹም። ማለት ኣቱም ቅልጡፍ ኢልኩም ትሓርቁ ሲ፣ ልብኹም ነጻ እዩ፣ ፈቃራት ኢኹም ትበሃሉ ኣለኹም። እስቲ እስኻትኩም ቀልጢፍኩም ትሓርቁ ተኾንኩም ንባዕልኩም፣ ወይ ድማ ቀልጢፉ ዝሓርቕ ትፈልጦ ሰብ ተሃልዩ እዛ ቪድዮ ሼር ግበርሉ። ንቐጽል። እሶ ዝመታዩልና ኣሎ ኣሕዋት፣ ኣብ መርዕኡ እናሳዕስዐ ሞይቱ። እሺ። ናይዛ ህይወት ነገር ግርም እንዲ ዝብለኩም፣ እናበላዕካ ክትመውት ትኽእል፣ እናሰሓቕካ ክትመውት ትኽእል፣ እናተሓጎስካ ክትመውት ትኽእል፣ እናሳዕሳዕካ እውን ክትመውት ትኽእል። ወዲ ሰብሲ ኣበይ ከም ተወልደ እምበር ኣበይ ከም ዝመውትሲ ኣይፈልጥን እዩ ኢሎሞ ለባማት። እዚ ትርእይዎ ዘለኹም መርዓዊ ኣሽራፍ ኣቦ ሓኪም ይበሃል። ዝሓለፈ ሓሙስ ኣብ ኣስዋን ግብጺ መርዓ ነይርዎ። ኣብ ዕለተ መርዕኡ ከምዚ ትርእይዎ ዘለኹም ተሓጒሱ ይስዕስዕ፣ ምስ መርዓቱ ስዕስዕ፣ ከምዚ ሒዝዋ ስዕስዕ፣ ዕዱማት ኣለዉ፣ ባህላዊ ሳዕስዒት ገይሮም ይስዕስዑ፣ ተሓጒሶም፣ ኩሉ ሰብ ተሓጒሱ ኣሎ። ሃንደበት መርዓቱ ሒዝዋ እናሳዕስዐ እንከሎ ኣብዛ መሬት ጥብ ኢሉ። ቦ ገይሩ ከኣ ኣይተመልሰን። ኣብኣ እንከሎ ዓሪፉ። ሓካይም ናብቲ ቦታ መጺኦም ከበራብርዎ ፈቲኖም፣ ግን ኣይተበራበረን። ቦ ገይሩ ናብቲ ናይ ዘለኣለማዊ ዕረፍቲ ከይዱ። ይሕዝን። እዚ ሰብ ሕማም ልቢ ነይርዎ፣ ኣብታ መዓልቲ ሓጎሱ ከኣ ከይዱ። ይሕዝን። እታ መርዓት ከኣ ትሕዝነካ ምስክነይቲ፣ ከመይ ዓይነት ሰንቢዳ ኣላ ከምዚ ዓይነትሲ ይሕዝነካ። ብሓፈሻኡ ዝነበሩ ዕዱማት ናተሓጎሱ ናሰሓቑ እንከለዉ ከምዚ ከጋጥም እንከሎ ይሕዝነካ። ብዓቢኡ ከኣ ነቲ መርዓዊ ኣብታ መዓልቲ ሓጎሱ ከምዚ ኢሉ ተፈልዩ ይሕዝን። أشرف، يو أشرف، لا حول الله، أشرف. እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም፣ ማለት ብጣዕሚ እዩ ዘሕዝን። ማለት ሓሲብኩሞ ዲኹም ኣብ መርዓ መዓልትኻ ሓሚምካ ክትሞት ብጣዕሚ ይኸቢድ። ብቻ ዝኾነ ኮይኑ እዛ መልእኽቲ እንታይ ኣሕዋት፣ ንሞተሉ መዓልቲ ስለ ዘይንፈልጦ ኩላትና፣ ክሳብ እታ መዓልቲ እሳ ጽቡቕ ነገር እናገበርና ተንሓልፍ እዩ። ንቐጽል። ደቂ ኣንስትዮስ ማራ ዝፈትዋ፣ ምኻ ወሳኒ ነገር እዩ። ደቂ ኣንስትዮ ደቂ ኣንስትዮ ማራ ዝፈትዋ፣ እሺ። እንታይ ፈትዋ? ሰላም። ሰር ጅምር። ዋይ፣ ሰላም ኣይፈትዋን እየን። ሕራይ። ስልማት። ናይስ። ደቂ ኣንስትዮ ኣይኮነን። እወ። ዓለም ሙሉእ ሓበራዊ ረቋሒ። ሰዚ ጅምር። ዋ። ጓል እንታይ ትፈቱ? ስልማት። ጓል እንታይ ትፈቱ? ኣታ ብሰ ጅምር። እንታይ ኣሕዋት፣ ብሰ ጅምር ኣዋልድ ዝፈትዮ። ሰልዲ። ስልማት ኣይትፈቱ። ጽንሒ ንሳ ደሓን። ይሄ ግሬት። ኣይትፈቱ። እንታይ ትፈቱ እስኺ? ስልማት። ኣይኮነን፣ ኣይኮነን። ጓል መጀመርታ ትፈትዎ ነገር። ኣይኮነን። ሰላም። ግዜ እባ። ኣታ ግዜ የብሉን እዚ። የብሉን ግዜ እዚ። ጓልስ እንታይ ኮይና መጀመርታ ትፈትዎ ጓል እንታይ ብዓለም ደረጃ? እንታይ ትፈቱ ጓል? ከምዚ ሓንቲ ዶ? ብዓለም ደረጃ ኣይትበለን እሞ ዘይፈትዋ ኣለዋ። ሰላም። ዋ፣ ኣደርብሸና ኸ? ፈትዋ ኣለዋ። ጓል እንታይ ትፈቱ ሓወይ? መሰረት ብዓለም። ኣታ እንታይ ፈሊጥና ኣለኒ ኢልካ? እንታይ እሞ ክንብል ኢና? እንታይ ደይፈትዎ? እንታይ ደይፈትዎ? ትፈቱ ካብ ዓለም ሙሉእ? ካብ ዓለም ትፈትዋ? ኣነ? ኣነ ደኣ እሞ ሰላም። ኣታ ግደፎ እንዶ። ገንዘብ። ሰላም ደኣ ሰበይታ። ገንዘብ እዩ። ብራቮ! ብሰ ጅምር። ሰልዲ። ሰልዲ፣ ዋይ። ንንዒት። ሓደ ሃጥረታት ብሰ ንጅምር። ሰበረ። ሰበረ። ብራቮ። ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ብሰ ጅምር። ሰመረ። መን ሰመረ እዩ? ኣታ ኩሉ እዮም በጃ ንፈትሾም መዓት ድምፃውያን ኣለዉ። እስከ፣ እስከ። ሰገነት። ካብ ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ንፉዕ ድምፃዊ። ወዲ እዩ? እወ። ኣታ መን እዩ ሽሙ እቲ ሓደ? ኣታ። ኣንታ ነህምያ ፍሪያ ነይራ። ኤርምያስ። ኣይ፣ ብሓቂ ደጊፍኩምና ኢኹም። እወ። ንሕናስ ነመስግነኩም ብሓቂ ኩላትኩም። ዜባን ደጊፋትና። ሰዓረ፣ ሰዓረ። ሰዓረ፣ ሰዓረ። እሺ ኣሕዋት፣ እዚ ቪድዮ ዝረእኹሞ ኢኹም። ኣዋልድ ሲ ካብ ዓለም ብጣዕሚ ዝፈትዮ ነገር እንታይ እዩ? ብሰ ጅምር። ሰልዲ ኢሎም ሓቂ ድዮ ኣዋልድ ኣሕዋትና? ማለት ካብ ዓለም ብጣዕሚ ትፈትዮ ቅርሺ እዩ። ጌጋ። ፍትሕዮ፣ እስኺ ትመስሊ ቆንጆ ቆልዓሲ፣ እዚ ወዲ እዚ ኣይምጥነኪ ኢለን ዕርክታ ብልመኻርኣ፣ ክልተ ቆልዑ ካብ ለፍረየትሉ ሓዳራ ትፋታሕ እሞ፣ ካብኡ ምስ ተፋትሑ ከባቢ 3 4 ዓመት ምስ ገበሩ፣ በዓል ገዛ እቶም ቆልዑ ሒዝዎም ናብ ወፃኢ ሃገር ይኸድ። እሳ ለለ ላፍቲ ላፍቲ ክትብል ብለግንየቶ ሕማም ወይም ድማ HIV ኤድስ ተጠቒዓ፣ ኣብዚ ኣብ ዳሰብ ገዛ ተቖጺራ ትሰርሕ ካብ ለላ፣ ካብ ለንበብኩ ሓደ ሓቀኛ ታሪኽ ከካፍለካትኩም ደቂ ዓበይቲ። ሓዳር ምሳና ላሃለየ፣ ዕርኽትና፣ ቤተሰብና፣ ብቻ ኣብ ሓዳርና ሰባት ኣትዮም ለይኾን ምኽሪ ክመኽሩና ተለዉ ክንሰምዖም የብልና። ምኽንያቱ ሓዳር ክብትኑ ዝኽእሉ ተይኾነ፣ ሓዳርና ከጽንዑልና ዝኽእሉ ሰባት ብቻ ኢና ናብ ሓዳርና ክነእቲ ለለና ደቂ ዓበይቲ። ሰብ ሓዳር ባዕልኹም ኢህን ሚህን ላተባሃልኹም ፍትሕዋ ተጸገምኹም ልማል እዩ። ደቂ ኣንስትዮ ኣሕዋት ዋላ ደቂ ተባዕትዮ ንኹሉ እዩ። ደቂ ዓበይቲ መሬት የልኹሞ ሼር ፖስት ገርዋቶ ይመቸኹም። እሺ ኣሕዋት፣ እዚ ቪድዮ ከም ዝሰማዕኹሞ ኢኹም። ናይ ሎማዓንቲ ቪድዮና እንታይ ምዃኑ ይፈልጥ እዩ። ትምህርቲ ብትምህርቲ በዚሑ እኒኦ፣ ግን ሓደ ሓደ ሻዕ ጽቡቕ እዩ። ማለት ኩሉ ሻዕ ካብ ምስሓቕ ጥራሕ ምምሃር እውን ጽቡቕ እዩ። ኣብ ኣእምሮና ዝፍጠር መርዛም ኣሉታዊ ስምዒት ወይ ድማ እዚ ቶክሲክ ኢሞሽን ንብሎ ብኸመይ ክነወግዶ ክንቆጻጸሮ ንኽእል ዝብል ዝቐረበ ሕቶ፣ ብዙሓት ሰባት ኣብ ኣእምሮኦም ንዓመታት ቂም ቋጺሮም፣ ልቦም ተቐይሙ፣ ሕቖኦም ክሳዕ ዝጎብጥ ጽልኢ ተሸኪሞም ብጓሂ ብሕርቀት ኣሕ እናበሉ ዝነብሩ ብዙሓት እዮም። ኣቱም ሰባት፣ ቂም ማለት እኮ ጓህሪ ኣብ ኢድካ ሒዝካስ ዘይምድርባይ ማለት እዩ። ልክዕ ጓህሪ ምጭባጥ ጌርኩም ሕሰብዎ። ሓደ ፈላስፋ እንታይ ይብል? ሰበይ ትጽላእ እንተጸሊእኻ ንስኻ ኢኻ ትጉዳእ ይብል። እንታይ ማለቱ ድዩ? ሰብ ክትጸልእ ከለኻ እኮ እቲ ኣብ ኣእምሮኻ ዝፍጠር ኣሉታዊ ስምዒት ወይ ድማ እቲ ኣሉታዊ ኬሚካል ኣብ ናትካ ኣእምሮ እዩ ቫይብሬት ዝገብር፣ ኣብቲ ናይቲ ሰብ ኣይኮነን። ከምቲ ሓያል ስዋ ነቲ ዕትሮ ዝበልዖ፣ ከምቲ ሓያል መርዚ ነቲ መትሓዚ ነቲ ብልቃጥ ዝበልዖ፣ ቂም፣ ቅንኢ፣ ጽልኢ ድማ ንእምሮኻ ነቲ መዕቆሪ እዩ ዝበልዖ። መጽሓፍ ቅዱስ ባይብል እኮ ተሪእና፣ "ንዝጸልኡኹም ፍተዉ፣ ንዝረግሙኹም መርቑ" ይብል። ብምኽንያት እዩ። እቲ ጥቕሚ ንጸላእትኻ ዘይኮነስ ንባዕልኻ እዩ። ኣእምሮኻ ሓራ ክትወጽእ ምእንታን እዩ። ክልተ ፈለስቲ ነይሮምስ ውሕጅ እናሰገሩ፣ ሓንቲ ሰበይቲ ውሕጅ ዘስግራ ስኢና ረኺቦማ። ሽዑ ከየስግርዋ ሕጊ ሃይማኖት ኣይፈቕደሎምን ምስ ሰበይቲ ክነኻኽኡ። ኣብ ማእከል ውሕጅ ጠንጢኖማ ከይኸዱ ድማ ሰብኣውነት ሕልና ተሰሚዕዎም። ሽዑ እቲ ሓደ ፈላሲ ዝሕሸሉ ኢሉ ተሸኪሙ ኣስጊርዋ። ሽዑ ነዊሕ ሙሉእ መዓልቲ ተጓዒዞም ኣብ ሓደ ገዳም ምስ በጽሑ፣ እቲ ሓደ ፈላሲ እንታይ ኢልዎ? "ዓንተወስ ኤእ ተጋጊኻ" ኢልዎ። "ይህ እንታይ ገይረ?" "ነታ ሰበይቲ ተሸኪምካ ኣስጊርካያ፣ ሕጊ ሃይማኖት ጥሒስካ" ኢልዎ። "ኣንታ ወደይ፣ ኣነስ ሽዑ ምስ ኣስገርክዋ ኣብኡ እየ ገዲፈያ፣ ኣብኡ እየ ረሲዐያ። ንስኻ ግን ክሳዕ ሕጂ ኣብ ርእስኻ ተሸኪምካያ ኣለኻ" ኢልዎ። ብዘሕዝን ኩነታት ብዙሓት ሰባት ንዓመታት ዝኣክል ኣብ ኣእምሮኦም ሰባት ተሸኪሞም እዮም ዝነብሩ። ከምዚ ዓይነት መሃርቲ ቪድዮታት ክበጽሓኩም እንተደሊኹም፣ በሪሁ ገዛኢ ኢንላይትመንት ኢልኩም ኣብ ዩቱብ ክትረኽቡኒ ትኽእሉ ኢኹም። ኣሕዋት፣ እዛ ቪድዮ ምስ ሰማዕናያ፣ ማለት እዚ ሓውና ዘምጽኦም ትምህርትታት ብጣዕሚ እዮም ደስ ዝብሉ። ማርያምን ኣብ ዩቱብ ኣቲኹም ረእይዎ። ንቐጽል። ቤተሰብ ድያ? ናይ ቀደም ጓል ትምሰይ ዝነበረት እያ። ኣኻ፣ ተረዲኤኪ፣ ተረዲኤኪ። ግርማ ይበሃል። ኣጉርዖም ከኣ ብሉኒ። እፈልጠካ፣ እፈልጠካ። ክንደይ ግዜ ዲኻ ኣጉሪዕካኒ ዘለኻ? ኣጉርዖም፣ ኣጉርዖም። ዳግማይ ማለት እየ። ከምኡ ጌርኪ ትፍርሕኒ። ጽቡቕ ተመሓዛ ኣላትኪ። ዕልል በል። ስምኪ ኣይነገርክንን። ሰሰን፣ ሰሰን ይበሃል። ሰሰን ክፍላይ፣ ክፍሎም፣ ክፍሉ፣ ክፍሊ። ጽቡቕ ሌላ፣ ጽቡቕ ሌላ፣ ጽቡቕ ሽም ኣለኪ። እንታይ ደኣ ደሓን ዲኺ? ርእሰይ ድሕዘኒ ይፈቱን እየ፣ መርዘን ኣለኒ። እሂ። መርዘን፣ መርዘን። መርዘን? እወ። መርዘን? እንታይ ደኣ እሞ? ኦ፣ ደሓን ቅሬታ፣ ቅሬታ። ጽቡቕ ነብስኻ ኣለኪ። እስኺ ትመስልስ መርዘን? ኦ፣ የቐንየለይ፣ የቐንየለይ፣ ሓወይ መዓረይ። የቐንየለይ፣ ብጣዕሚ እየ ደመስግነካ። ኣዕልል በሊ። ኣረ፣ የዕልል ኣለኹ። ኣይትጋየሺ ገዛኺ። መጻ። እንታይ ገይረ ኣነ? ኣነ እንታይ ዘይገበርኩ? ኣይመጽእን እዩ መሲልክኒ ንዓይ? እኮ ኣይመጽእን እዩ። እሞ ሕጂ እንታይ ክገብር? እንታይ ክገብር? ይተናኽፈኒ ከኣ ኣሎ። ኣይፈልጠካን። ይተናኽፈኒ ከኣ ኣሎ። ይተናኽፈኒ ኣሎ ክትፈልጢ። ለኪ ኣይመጽእን እዩ እኮ እሞ ኢሉኒ ንዓይ። ከሪአኪ እየ። ዋ፣ እንታይ ኖርማል? ኣንታ እዚኦም ገዛ እዚኦም ገለ እዮም። ዋ፣ እዚኦም ናትና ባዕልና ንፈልጦ። ከሪአኪ እየ። ዝክሪ ርሽዑ። እወ፣ ተረኸብናዮ ሽዑ፣ ባዕልና ኢና ንፈልጦ። ውይ፣ ሶኮ፣ በስመ ኣብ። ዕላላ፣ በስመ ኣብ። እወ፣ ፍልጥቲ እንድያ፣ ፍልጥቲ እንድያ፣ ኬፍ ዘለዋ ጓል እያ፣ ቁም ነገር። ኣይትሕፈሪ ገዛኺ። ኣይሓፈርኩ፣ ኣይሓፈርኩ፣ ኣይሓፈርኩ። እንታይ ደኣ ኣሎ ኸ እቲ ድምፂ ክርጉድ ኢሉ ደኣ? እዋ፣ ቁሩብ ቢራ ገለ ንሰቲ እንታይ ደኣ እሞ ደኣ። ቢራ? እወ፣ እወ፣ ከምኡ እዩ። ደቂ ሎሚ ደኣ እንታይ ዘይትሰትያ? እወ። ስምዕኒ ሳሮን። ኣቤት። ካርዲ ከተምፅእለይ ኢኺ። ካርዲ? ጸገም ኣሎ? ኖ፣ ማለት ሲ ትማሊ ዲኻ ካርዲ ኢለ ኣንዳ። እንታይ ይምልከተኪ? እሞ እንታይ ይምልከተኪ? ትማሊ ትወላ፣ ቅድሚ ትማሊ ትወላ ኣይምልከተኪ። እዛ ጋሻ ስራሕ እዩ፣ እዚ ስራሕ እዩ። እዛ ጋሻ ጋሻ ደኣ ምሳይ ጸንሓኪ ኣብዚ፣ ናበይ ክትኸይድ? ጥዕና ኣለዋ ድዩ እዛ ቆልዓ? ኣቲ ኪድምጽ ኣሎ፣ ኪድምጽ ኣሎ። ንዕ ጥራሕ ስቕ ኢልኪ ደመይ ኣይተፍልሕለይ ሕጂ። ገለ ይኹን ገዛኹ። ዋ። ከይሓዝኪ ትመጽእ ነግረኪ ኣለኹ። ዋላ ኣብቲ እንዳ ራብዓይ ከይትድንጉ። ዘሎ እንዳ ቀሺ ከድኪ ተምጺ። ዋ፣ ከይትድንጉ። ነቲ ቀሽኻ ንገርለይ። ኣሕዋት በይዛኹም ናዛ ፊልም ርእሲ ትፈልጡ ተሃሊኹም ኣብ ኮመንት ጸሓፉልና። ኣብ ለይትኾን ፓርቲ ኣቋሪጻ ንሪኣ ምእንታን። ቅድሚ ዓራት ምድያብካ ግን ክምርዓወኪ እየ ባ ሓዳር ክገብረልኪ እየ ባ ኢኻ ትብለኒ ነይርካ። እንታይ ደኣ ደሊኺ? ቅድሚ ዓራት ምድያበይ ደኣ ከምኡ እንዲ። እንታይ ደኣ ካብ ዓራት ምስ ወረድኩ ግን ነገራት ተቐያየሩ። እንታይ እዩ ዝቀያየር? ኣየናይ ኢኻ ትቀያየር? ኣታ ሓፍተይ ስምዒተይ ተቐያይሩ። ኣብ ዓራት ምስ ወረድናስ ምሳኺ ምንባር ዝበሃል መደብ ኣይነበረን። ተረዲእኪ ዶ? ሕጂ እንታይ? ብሕጽር ዝበለስ ኣታሊለኪ እየ ዲኻ ትብለኒ ዘለኻ? ኣታሊለኪ ኣይኮንኩን ዝብለኪ ዘለኹ። ከምቲ ኩሎም ኣወዳት ቅድሚ ዓራት ምድያቦም ዝብልዎ ከምኡ እየ ኢለኪ። ሕጂ ሓጻር ዘረባ። ምሳይ መደብካ እንታይ እዩ? ስምዕኒ፣ ዝኾነ መደብ ዝበሃል ኣይነበረን። ጠባይ እንተ ደኣ ጌርኪ ግን ቀለብ ቆልዓኺ ኣየብየክን። ቀለብ ቆልዓ ክትከፍለኒ? እሱ ከማን ጠባይ ተጌርኪ እዩ ክገርመኪ። ክትፈልጥ፣ ኣነ ናይ ገንዘብ ጸገም የብለይን። ሓይሎም ሓወይ ደው ይበለለይ ከኣ ናይ ገንዘብ ሽግር ትበሃል የብልና። ጽቡቕ፣ ጽብቕቲ እዚኣኻ። ምሽ ናይ ገንዘብ ሽግር ዝበሃል የብልኩም? እሞ ንዓይ ሰላም እየ ደይትቡኒ። ምሽ ዶ? ሰላም ናይ ሰብ ዘሪግካስ ሰላም ደሊኻ። ኣታ ክንደይ ክትደፍር ኢኻ ወደይ? ኣታ ሓፍተይ፣ መን እዩ ሰላምኩም ዝዘርጎ? ንስኻ ኣታ፣ ንስኻ። ካብ ክንደይ ደለይቲ ኣትሪፍካ ደይኮንካን ዘርሞ ዘርሞ ገዲፍካኒ ዘለኻ። ንዓኽስ መን እዩ እስከ ደልየኪ? እስከ ንገርኒ፣ መን ደልየኪ ንዓኺ? እሽ፣ ሓደ ወይ ክልተ ደይኮነስ ሽሕን ሚእትን ከማን። ክላ፣ ከምቲ ዓንጃል ሓየሎም ሓውኻ ኾኑ። ስነ ስርዓት ግበር። ሓየሎም ሓወይ መላዕልትኻ ኣይኮነን፣ ሽሙ ከይተልዕሎ። ኣቲ እንታይ እዚ መላዕልተይ ክኸውን? ምሽ መላዕልተይ ክኸውን? ወዲቑ ጸኒሕና ኣየልዕሎን እዚ። ትደግማ ዲኻ ኣብ ቅድሚኡ? እንታይ? ትደግማ ዶ እዛ ዘረባ? ባ፣ ቀስ፣ ቀስ፣ ኣይተፈራርሕና፣ ባ ቀስካ ኢልኪ ተዛረቢ። ደሓር ከኣ ሓየሎምን ዓብለሎምን ገለ ኣፈላልዮም። ምሽ፣ ዝኾነ ዝተዛረብካዮ ነገር ደጊምካዮ ኣይትፈልጥን ኢኻ። ኣታ ሓፍተይ ደሓን ስሞ ግደፍዮ፣ ብሕጽር ዝበለ። ሕጅስ እንታይ ግበር ትብልኒ ኣለኺ? ጽቡቕ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከኣ ካሕሳ 500,000 ትህበኒ። እንታይ፣ እንታይ? ኣይሰማዕኩኽን እባ። ሰሚዕካ ኣለኻ። ኪዲ፣ ኣይሰማዕኩኽን እባ። ትፍለላ። እስከ ድገምኒ። ኣይሰማዕ ኢለ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከኣ ካሕሳ 500,000 ሃበኒ እብለካ ኣለኹ። ሕጂ ከ ሰሚዕካ? ኣነ ኣስተጋገኹ ገለ እኮ ኣይመስልን ጸኒሑ። እዝነይ እቲ ከምዚ መስመር ድዩ ትቆራረጽ ዘሎ ዋላ እንታይ? ኣታ ትላገጽ እንዶ? እዝንኻ ኣይኮን፣ ኣነ ሓቂ እየ ዝዛረብ ዘለኹ። ኣታ ሓፍተይ ክንደይ ክትደፍሪ ኢኺ? በዚ ሎሚስ ካበይ ኣምጺኤ እስከ 500,000 ክህበኪ? ኣይፈልጥን። ዋላ ተሓኒቕካ ትህበኒ። መን ደሓንቀኒ? ዋ ንሕና፣ ንሕና እታ። ነይ፣ ነይ፣ ዘረባ ከኣ ኣደብ ግበሩ። ንሕና ገለ ይትበል፣ ኣነ በል፣ ሳክት ማሓውኽ ገለ ይትለኪ። ዋይ ሊድያ ተናዒቕኪ። ዋ፣ ባዕለይ ከ ዘይሓንቀካ እንታይ ደለካ እስኻ? ዋ፣ ንመን ክትሓንቅዮ? ንዓኻ። ውጊሐ፣ ውጊሐ ተደፊርካ። እስኺ ንዓይ ትሓንቅኒ? ኣተሓንቀካ እወ፣ ምሽሙሽ። ዋ፣ ምሽ እስኺ ዶና ንዓይ ወዲ ከማን ኣይሓንቀን ኣነ ጊሐ በሃል። ኣቲ ክሳድ ክርእየ እስኪ ከይበትከኪ። እስከ፣ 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 እስከ ሰብኣይ ኮንካ ዋዓላ። ኣቲ ግደፊ። እስከ፣ እስከ ሰብኣይ ኮንካስ ዋዓላ። ኣቲ ተሕርቕኒ። ኣታ ሰብኣይ ምሽሙሽ። ዋ፣ ተፈርኒ። ዋ። ዋ፣ ዋ፣ ዋ። እስካ ጎደና። ሽቲ ዲዳ። ታዳ፣ ደሓን ዲኹም? ሓይሎም ሓወይ። ጸኒሑ እንሻሎ፣ ከምዚ ናይ ሰብኣይን ሰበይትን ገለ ናይ ንሱ? ከምኡ ጸኒሑ፣ ከምኡ ጸኒሑ። እታ ክትብላ ጸኒሕካ እስከ ድገማ። ዋ፣ ጸኒሕና እንሻሎ፣ ከም ዝበልኩ፣ በቃ፣ ይህን ይህን ገለ ኣላላት ገለ ብዛዕባ እንታይ ዝብል ዘሎ? እሱ ደኣ 500,000 ካሕሳ ክህበኩም እየ ገለ እዩ ዝብል ዘሎ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ኣገናዕ ህወሓት። ብወገን ኤርትራኸ እንታይ ይበሃል ኣሎ? ብምጥቕላል መልሲ ዝምልከቶ ኣካል ንስማዕ። ትረፍ ኤርትራን ሉዓላዊ ባሕራን፣ ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ፣ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ክልተ፣ መሬት ብሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ? ሰለስተ፣ ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛጊ ሚሳይላት ኣራት ኪሎ ድኹዒ ገብርኦ እዚ ደንቆሮ ዕሸል ይግምቶ ዶ? ኣርባዕተ፣ ኣብ ሰማያት ድሮን ኢማራት ጥራይ ላይሰንስ ዘለወን ዝመስሎ ድሮናት ራሻ ኣብ ሰማያት ኬቭ እንታይ ገይረን? እሞ ሰማይ ኣዲስ ኣበባ ድሮናት ሻዕብያ ዝኽልክል ሴማፎሮ ኢማራት ኣሎ ዶ ኾን እዩ? ቆልዓ በሻሻ ክሓልም ካብ ከኣለ ንሕና ኸ እስኪ ሕልሙ ንፍትሓሉ። ነዊሕ ክደና መዓስ? Honestly speaking, guys, we are in Western countries. ኣብ ምዕራባዊ ሃገር ኢና ዘለና። እስከ ደሓን ኣብ ዓድናስ maybe it can work እዚ ዘረባ እዚ። ኣብ ምዕራባዊ ሃገርሲ ደቅና ከመይ ትኽደና ኣለኽን? ኣብ ውራይክን፣ ኣብ ቤተሰብክን፣ ኣብ ጥምቀት ናይ ጥምቀት ናይ ክርስትና፣ ኣብ ውራይ፣ ኣብ ቤርዝደይ እንታይ ዓይነት ክዳን ትኽደና ኣለኽን? ኣብ ገዛኽን እንታይ ተኸዲንክን ትውዕላ ኣለኽን? ንስራሕክን እንታይ ጌርክን ትኸዳ ኣለኽን? ከመይ ከመይ እዩ ዝብሎ ዘሎ እዚ ቀሺ ናይ ዓድና? ኣነ ገርመኒ ኣሎ። ከመይ ኢና ንዛረብ ዘለና? ክርስትና ሲ ኩሉ ግዜ ዝንበር ድዩስ ዋላ ንቤተ ክርስቲያን ክትኣቱ ከለኻ ተጎምጊምካ ንኽትግነዝ ቁሩብ ተሪፍካ እዛ ገጽካ ተራእያ ተጎምጊምካ ድሕሪኡ ወጺኻ ካብኡ ዓለማዊ ትኸውን? እንታይ ዓይነት ክርስትና እዩ እዚ? ከምዚ ኮሚዲ ኣይኮነን። ኣቦ ቀሺ ክመጽእ ኣሎ ገዛ ተተባሂሉ ኩላኻ ትሻፋፈን፣ ቀሺ ምስ ከደ ኩላኻ ወጺኻ ናይ ስዕረት ነቲ ጥምቀት ናይ ቆልዓ ንዕሩኽትኻ ናይ ስዕረት ጾም ከሎ ጾመ ድሕነት ጾመ ልደት ከሎ በጊዕ ጌርካ ምስ ደቂ ዓድኻ መን እውደካ እንታይ እውደካ እቲ ቀሺ ጁባኻ እንድዩ ባሪኹ ከይዱ ኣሎ ብዓደስን ሽሮን ሕልበት ኣፋኒኻዮ ኣለኻ ቻው ዓለምካ ትነብር። እዚ ድዩ ክርስትና? ስለዚ ንደቅኹም ከይተጥፍእዎም ካብ ዝብል ፍቕሪ ኢና እምበር እግዚኣብሄር ይመስገን ኣብ ምድቃስኩም እውን ነፀላ ተትገብሩ ይፀልእን እየ ኣነ ማለት እየ። ነቲ ናትና ኣይኮንኩን ዘነኣሶ ዘለኹ፣ ግን ነቲ ህይወትናስ ንመርምሮ። ዲያቆናት ክንደይ ኣብ ኣፍሪቃ ዝምድሩ ነበሩ፣ ምዕራባዊ ሃገር ምስ መፁ ከመይ ዓይነት መርዓ ኣሕሊፎም ርኢናዮ። ዕድመ ንቴክኖሎጂ ርኢናዮ። እዚ ድዩ እቲ ዝሰብኽ ነበረ ዲያቆን ኢኻ ትብል? ብኸመይ ይምርዓዉ ኣለዉ? ብኸመይ ይሰኣሉ ኣለዉ? ገሊኦምስ ወረግ ኣብ ዋትሳፕ ገለ ክትደዋወል እንድሕር ደኣ ርኢኻዮስ ትሓንኽ ኢኻ። እዚ ኸይወፅእ ድዩ ደኣ ፕሮፋይል ይኸውን ኢኻ ትብል ንሓደ ዲያቆን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ረኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።